سلام خميس أنا يحون فتوات تغادلتي لهم معتون كم تلمود من نجاجر تكون حدش نجارات يزلكم متسأله سلسة درونات أب كباب الدب وديقا نتبه لي بسنكتاي وديقا معزيو زبل حبيرنا خريو إنا حيلاير السودان أب دب ناي إثيوبيا دقيمو متكعتي فنيو كم زلو خوم قدما أب ساعة زي من نجاجر خوين زلو زعبة أبلات سليا إيرترانا إثيوبيا أتيوم إيدوم هيو نتوالي بزعواز نجار زون قال خن بلينا بركت بولا أبلات سلفاويد أبلات سليا إيرترا نإثيوبيا إيدوم كم زحبو مالتي كمون أب ساعة زي بتعمي بزح سبز نجاجرول زلو حدنت سراويت إيرتران ناي تجرين زملكتيو أتي أو كلتيو سراويت زلو ناي متحببار منفس نخعبي استجابر سرحتي قالوا نبلنا هاي لدبيت بزعوا نسون قال خن بلينا تمرت سراويت تجرين إيرتران زول تمالي حد حساب تلعب لعل ثلاثة مئة سبت ساتفلو ناي وش تأخيبان يمنا كم دما إرمياس لجسز زفنو حد نجارلو إذا نجارلو سدما حاسس ديو ويكاس مستير زبل حبيرنا خرّي أخون كونيو بدرسن مرجع مسارات يتوصلوا يفانوا أمراروج بمكان يدرجوا وده إيرترا هيدوال قصب مشرشة مسايد تصنيحهم دما زياتو من كالو تنكرينا زمد لو لايك نجاركم تجمروا إلا بوكم سنة مكتال داني فايبس كبرتها تلتمو بدوب استفدت أمام متقعت له اتمتقعت نسدما درونات إثيوبيا زي أنا خوين له إذن درونات زياتن كبابات دوب خنقساسا دحر مصنحين ودي قلنا تبهل زركبا مني ودي قوان بمنتهي مخنيات زبل نجار دماسكي كافت فيديو سمعين ملس موجلها خن بلينا عالم كان رينا مجمرتا بوعيز زينا ناي السودان كان جمرينا السودان زملكت بقرب كوزدوكمي اب السودان حيلاير السودان اب دوب ناي إثيوبيا دقيمو متكعتي فنيو كم زلو يو تعبير زلو زي من البات اب اسوسا كم زغونه يزحبر زلو زي زينا بنافا بريس تزرقي حزنا برن تا يدبل وعي زينا حيلا اير سودان داغماي اب دوب إثيوبيا متكعت نفرتي اكايدلو بكلي جنبارات متن سفيح متكعتي كفيتو زلو سراويت السودان لموقعها اب دوب إثيوبيا تركب كند متحلال في اطوارن درعات زغنت سفرا حيلا اير ناي السودان متن سفيح متكعتي اير فتيمو كم زلون كم زفلت ابزي وان معرفو نفرتي اسوسا إثيوبيا بتكنولوجي درون تركي لوجستيكا ودقف حبرات امارات عرب استدقفه وساني وتهدراوي ماكل كوينو يركبالو زي من قسقاس زي إثيوبيا كم ممل على سي بوتا بمتقام نذي بإمارات تدقف حيلتات قلتوف دقفنا ار اس اف اب سودان محجازن زعلم وتهدراو شركنا زملكتن زحجزن كوينو زتاوي ملكع كرنا افريقيا داغماي ناب تحواسي كونتا تاوديقو يركبالو كبرتها تلتمو سمعوا زلهم زي بحال زي صنحه ناي بحق تخكل كوينو السودان اب كبابتات دوب إثيوبيا سودان كنقسقاس زصنح ناي طور مسارحتات يعني نابلتنا يتركب اب ساعه زي جما درونات إثيوبيا اب كبابتات دوبنا إثيوبيا ناي سودان كنقسقاسا كزم بيا دحر مصنح وديقن زبل زيناو ناتسراچ يزركب خمستري وزلهم سودان የኢትዮጵያ ድሮን መታ ጣለች ትላንት በሱዳን ድንበር አቅራቢያ ደለሎ የኢትዮጵያ ተዋጊ ድሮን ቅኝት ሲያደርግ በሱዳን ጦር ጸረ ድሮን ተመቶ ወድቀዋል ዝብል ሓደ ዜና ወጥየሎ እዚ ዜና እዚ እናተዘረበ ይጸንሑ ብዙሓት ማዕኸናት ድማ ብዙሓት ምንጭታት እናተዘረቡ ጸኒሖም ከምኡ ድማ ካሳ ኃይለ ማርያም ረዳ ዘውፀውን ሓደ ሓበሬታ ኣሎ ኣብ ውሽጢ 12 መዓልታት 3 ድሮናት ብልጽግና ተሐምሽሸን ካብ ፍልፍላት ደብረ ዘይት حيل أيرن وتادرو كوماند مكلخال هاجرن بزترخب حبريتا مسودان أب زواسن أب جنبار معرب تجري كسب حزي سلسلة درونات بلسجنا تحمششن اللواء كسب علت شوعة تري درونات بلسجنا 400 جزء أب لعلة تجري بفلاي دما 36 جزء أب لعلة أرمي 7 بتوسخ دما أب وشت السودان بمتاو أب لعلي معقابيس أب معقابيتات زركب سدود حزب تجري كأترن ليتن وتهدروا دهساس كم زجاب رأي زبل حد حبريتا وتقوله إذن جرزي حزون بزحت سبعتنا تقابلوا بزحت ميديهاتنا تقابلوا يزركوا بساعة زي درونات إثيوبيا أب كبابتات دوبات ناي سودان ناي إثيوبيا كأساسا دحر مصنح يزن درونات تهريمن ودي قلنا زبال زلو أتي زودقن أكل دما ناي سودان حيل أير مخانيو ناتزرب زركب بساعة زي مغنياتو دما أنتي تيلهم أبز ساعة زي مونغو إثيوبيا سراوي إثيوبيا ويكا ناي إثيوبيا مريحنتن أتي ناي RSF زبال أب سودان زي واقع زلو حيلن كم ناي شركنت من قسقاس ناتقصر زركب كاب اسوسا تبغيسو بزح ناي لوجستيكاون وتهدراون حاجزات ناو RSF خيد كم زلون افت خبابتات دما سودان بزح غزي اير بحيل اير متقعت خم تفصمن ينا تنغره زركب مقصلتا ناي زي دما اتن حمران كبابين كوم دما كاب حمرا جنبار جميرو كسب ناي اسوسا زلو بوتاتات 3 درون
ተኻስኪሰና ተባህላይን እዘን ዝተኻስከሳ ድሮን እዚኣተን ድማ ሓላፍነቱ ናይ ሱዳን ሓይሊ ኣየር ወሲዶሎ ማለት እዩ ክብረት ተኸታተልትሞ እዚ ነገር እዚ ማዕረ ክንደየናይ ተኣፋፊ ከም ዝኾነ ነዚ ዞባ እዚ ሕዚ እውን ክንደየናይ ናብ ሕማቕ ነገር ኣውዲቕዎ ከም ዘሎ ናብ ዓዘቕቲ ከውድቖ ከም ዝኽእል ምግማቱ ከቢድ ኣይኮነን እዘን ድሮናት እዚአን ዋንነተን ናይ ሕቡራት ዓረብ ኤሚሬት እየን ስራሕተን ድማ ናይ ቻይና ዊንግ ሎንግ ዝዓይነተን ናይ ቻይና ስራሕቲ እየን እናተባህለ እዩ ዝርከብ ኣብ ሰዓት እዚ ክብረት ተኸታተልትሞ እዚ ነገር እዚ ሕዚ እውን ኩላትና ብኣቕልቦ ክንከታተሎ ይግባአና ክብለኩም ይደሊ ክንቅፅል ከለና ከዓ ኣብዚ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ሃይሊ ደደቢት ዘውፅእ ሓደ ሓበሬታ ኣሎ ጥምረት ሰራዊት ኤርትራን ትግራይን ክጅመር እዩ ዝብል ሓደ ዜና ሰሚዕና ኣለና ከምኡ ድማ ኣኼባ እውን ተኻይዱ እናበለና ሃይሊ ደደቢት እስኪ ሰሚዕና ንመለስ ጥምረት ሰራዊት ትግራይን ኤርትራን ዝብል ትማሊ ሓደ ሓሳብ ተላዒሉ ልዕሊ 300 ሰብ ተሳተፈሉ ናይ ውሽጢ ኣኼባ ነይሩና ኣነ እውን ባዕለይ ተሳተፍኩሉ እዩ እዚ ኣኼባ ልዕሊ 6 ሰዓት ዝፀንሐ ኣኼባ እዩ ኣይደቀስናን ኣብዚ መድረክ እዚ ካብ ዝተለዓሉ ዓበይቲ ሓሳባት ጥምረት ሰራዊት ትግራይን ኤርትራን ንምንታይ ዘይግበር ዝብል እዩ ተጋሩን ኤርትራውያንን ከምኡ ኢሎም ክሓስቡ እንድሕር ጀሚሮም ሓደ ዓብይ ተስፋ ንዓይ ዘስነቐኒ ኣብ መንጎ ዝክልተ ህዝቢ እዚኡ ዝነበረ ዓብዒቡ ዝነበረ ተሓሳስባ ቦቲን ኣፈላላይ ንክፍጠር ድጋፍ ዝህብ ዝነበረ ፖለቲካዊ ከይዲ ተሰይሩ ናብ ሓድነት ንመፅእ ኣለና ዝብል እዩ ዘርእየኒ ክንዱ ዝኣክል ሰራዊትናስ ክልቲዮ ድፋዕ ኮይኑ ዝናቆር ዝነበረ ሰራዊት ክብረት ተኸታተልቲ ምኹም ሰምዑ ዘለኹም እዚ ሃይለ ደደቢት ዝብሎ ዘሎ ብሰዓት እዚ ሰራዊት ትግራይን ሰራዊት ኤርትራን ናብ ሓደ መፅኡ ሓበራዊ ዝኾነ ጥምረት ፈጢሩ ንፀላእቱ ክምክት እዩ ዝብል ስብሰባ ኣካይድና ነርና ልዕሊ 300 ሰብ ዝተሳተፍሉ ስብሰባ እዩ ተኻይዱ እቲ ስብሰባ ድማ ንኣስታት 6 ሰዓታት ዝዘለቐ እዩ ነይሩ ዝብል እዩ እቲ ጥምረት ከመይ ከም ዝኾነ ከመይ ምዃኑ ብርግፅ ዝተነገረ ነገር የለን ኣብ ሰዓት እዚ ግን ብዙሕ ጨምጨምታታት ዝወፅእ ከምዚ ናይ ወረታት ዓይነት ነገር ኮይኑ ዝስማዕ ብዙሕ ሓደ ነገራት ዋላ እኳ እንተሃለወ ግን ይፋዊ ዝኾነ ኦፊሻላዊ ዝኾነ ወይ ከዓ ወግዓዊ ዝኾነ መግለፂ ዝተዋሃበሉ ነገር የለን ክሳብ ሕዚ ዝተባሃለ ነገር የለን ማለት እዩ ካብ ክልቲኡ ወገን ካብ ትግራይ ይኹን ካብ ኤርትራ ሃይለ ዝብሎ ዘሎ ሓቂ እንተኮይኑ ግን እዚ ነገር እዚ ሕዚ እውን ሰራዊት ትግራይን ሰራዊት ኤርትራን ናብ ሓደ ከምፅእ ዝኽእል ከይዲ እናተስተኻኸለ እዩ ዝርከብ እናበለና እዩ ዝርከብ ክንቅፅል ከለና ድማ ክብረት ተኸታተልቲ ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ሜሮን ተኽለ ሰንበት ዝፈንዎ ሓደ ነገር ኣሎ ኣባላት ሰለያ ኤርትራ ናብ ኢትዮጵያ ኢዶም ሂቦም ዝብል እዩ እስኪ ንስማዕ እዮም ኣባላት ሰለያ ኤርትራ ብርክት ዝበሉ ኣባላት ፀጥታ ወይ ኣባላት ሰለያ ኤርትራ ንኢትዮጵያ ኢዶም ከም ዝሃቡ ማለት እዩ እዞም ኣባላት ፀጥታ እዚኦም ድማ ብዙሕ ተኣፋፊ ምስጢራት ሒዞም ከም ዝኣተው ገለ ዝብል ናይ ኮሚኒኬሽን ናይ ካልእ ምሉእ ስርዓታት ኔትወርኪንግ ካልእን ሓበሬታ ሒዞም ኣትዮም ኣለዉ ዝብል እዩ ሕጂ እዞም ኣባላት ሰለያ እዚኦም ኦፖስ ንመንግስቲ ኤርትራ ተቃዊሞም እዮም ድማ ናብ ስርዓት ብልፅግና ኢዶም ሂቦም እዩ ዝብል ዘሎ ማለት እዩ ስለዚ በዚ መንፅር እዚ እንተሪእናዮ ኣብቲ ፅሑፍ ከዓ እንታይ ዝብል እቲ ክብሳዕ ኣይክእልን እዩ ተባሂሉ ዝእመነሉ ናይ ኤርትራ ትካል ፀጥታ ወይ ከዓ ድሕነት ፍራክቸርድ ወይ ከዓ ኣዝዩ ከም ዝነቕዐ ዘርኢ እዩ ኣብ ውሽጢ ድማ ብዙሕ ምግማዕ ከም ዘሎ ዘመላኽት እዩ ኮንትሮል ኤንድ እቲ ናይ ቁፅፅር መስርሕ ድማ ደኺሙ ከም ዘሎ ክብረት ተኸታተልቲ ምኹም ሰምዑ ዘለኹም ዝሜሮም ዝብሎ ዘሎ እዞም ኣባላት ሰለያ ናይ ኤርትራ ናብ ኢትዮጵያ ኢዶም ሂቦም ከም ዘለውን ምስ መንግስቲ ኢትዮጵያ ድማ ዕቑባ ሓቲቶም ከም ዘለውን እዩ እናተነገረ ዝርከብ ኣብ ሰዓቱ እዚ ነገር ዝሓቂ ተኮይኑ ድማ ኣብ ኢትዮጵያን ኣብ ኤርትራን ብዙሕ ዓይነት ምዕባለታት ይፍጠሩ ኣለዉ እዚ ነገር እዚ ሕዚ እውን ናብ ዓዘቕቲ ክወስድ ዝኽእል ኣከያይዳ ክኸውን ከም ዝኽእል እውን ከምኡ ድማ ኣብዚ ዞባ ብዙሕ ዓይነት ምዕባለታት ከም ዘለውን እዩ ዝነግረና እስኪ ክንቅፅል ከለና ከዓ ኤርምያስ ለገሰ ዝፈነዎ ሓደ ምስጢር ንበሉ ወይ ከዓ ሓሰት ንበሉ ብረግፅ እስኪ ሰሚዕናዮ ንመለስ ሞ እንታይ ከም ዝኾነ ባዕልኹም ከዓ ርእይቶ ክትብሉ ኢኹም ክብራት ተኸታተልቲ በደረሰን መረጃ መሰረት የተወሰኑ የፋኖ አመራሮች በመቀሌ አድርገው ወደ ኤርትራ ሄደዋል። መቀሌ በኩል ወደ ኤርትራ ሄደዋል። ከመሄዳቸው በፊት ባሳለፍነው ሳምንት ኢቭን ጀነራል ታደሰ ወረደ አግኝቷቸዋል ነው ያለን መረጃ። ጀነራል ታደሰ ወረደ በጣም አደገኛ ሰው ነው። አሁን እየገባኝ ያለው በቃ በጣም መሰሪ አደገኛ ሰው ነው። እኔ ባገኘሁት መረጃ አስተማማኝ ነው ብዬ ነው ማምነው። እስከዛሬ ሚስ ያረኩት ነገር የለም፣ ተናግሬ ውሸት የሆነ ነገር የለም። እነዛ የፋኖ ታጣቂ አመራሮች በመቀሌ በኩል ሄዱት። ኢቭን ጀነራል ታደሰ ወረደ ጠርቶ አናግሯቸዋል የሚል ነው ያለው መረጃ። ቃል የተገባው ምንድነው? ህወሓት ወታደራዊ ስልጠና ሊሰጣቸው፣ ህወሓት ለፋኖ ማለት ነው። ሻቢያ የኢንተለጀንሲ ስልጠና ሊሰጣቸው፣ ሌሎች የተባሉ ያው ግብጽ ነው ሌላ ሊሆን አይችልም፣ ለሚዲያዎችና ለሌሎች የፋይናንስ እና የጦር መሳሪያ ድጋፍ ሊያደርጉ ማለት ነው።
ስልጠና እየሰጡ ያሉት ለምሳሌ ምግበይ የሚባለው ነው አንዱ ስልጠና እየሰጠ ያለው። በሰሜን ምዕራብ አስገደ በሚባል ቦታ ላይ ምግበይ የሚባለው ስልጠና እየሰጠ ያለው። ምግበይ ታውቁታላችሁ፣ አስገደ የሚባል ቦታ ላይ ተጨማሪ የአፋር ታጣቂዎችንም ስልጠና እየሰጧቸው ነው። ቦታው ተጠቅሷል። ክብረት ተኸታተልቲ ከም ትሰምዑ ዘለኹም እዚ ነገር እዚ ማዕረኽ እንደየናይ ነገራት ነወሳስቦ ከም ዘለና ንሕዋውሶ ከም ዘለና ኣብ ሰዓት እዚ ኣንፈትና ስሒትና ዲና እንታይ ኢና ንኸውን ዘለና ካብ ናይ ሰብነት ስርዓትና ወፂና ዲና ዘብል ሓደ ወረታት ክትሰምዕ ከለካ ብርግፅ በቃ ዝኾነ ዘድንፅወካ ነገራት እናሰማዕና ኢና ንርከብ። ኣብ ሰዓት እዚ ነገር እዚ ሓቂ ድዩ ሓሶት ብርግፅ ናይ ባዕልኹም ርእይቶ ኣቕምጡሉ። እዚ ነገር እዚ ክንደየናይ ሓቂ ክኸውን ከም ዝኽእል ኣነ ያው ናይ ባዕለይ ርእይቶ ከቕምጥ ከለኹ ግን ብዙሕ ግዜ ሞስትሊ ናብ ሓሶት ዘዛዙ ብኤርሚያስ ለገሰ ብዙሕ ግዜ ስለ ዝፍኖ ሕዚ እውን ከምቲ ናይ ቀደም ሓሶት ክኸውን ከም ዝኽእል እናበልና ኢና ክንሓስበሉ ንኽእል ማለት እዩ። ክብረት ተኸታተልቲ ምክንያቱ ምንም ዓይነት መረጋገፂ ክቐርብ ስለዘይከኣለ ማለት እዩ። ክብረት ተኸታተልቲ ሞ ኣነ ሎማዓንቲ ዝነበረኒ ምድላው ኣብዛዚመ ኣለኹ። እንተዚ ምድላው እንተፈቲኹም ሞኻ ላይክ እና ሰብስክራይብ ምግባር ከይትረስዑ። ሰላም